ንኣስታት 3 ዓመት ዝቐጸለ ሙሉእ ጽገናን ናይ ምስፋሕ ስራሕትን ክካየደሉ ዝጸንሐ ሆስፒታል ብርሃን ዓይኒ ማይ ተመናይ ብ11 ጥሪ ተመሪቑ ብዝበለጸ ውዳቤ ኣገልግሎት ክህብ ጀሚሩ። ኣብቲ ሚኒስትር ጥዕና ኣምና ኑር ሕሴን ዝተረኽበትሉ ስነ ስርዓት ምምራቕ ሜዲካል ዳይሬክተር ሆስፒታል ብርሃን ዓይኒ ዶክተር ገነት መረስዕ ኣብ ዘስማዓቶ ቃል ብምኽንያት ጽገናቲ ሆስፒታል ኣብ ከማዊ ሆስፒታል ቤት ምኽሪ ኣገልግሎት ክህቡ ምጽንሖም ብምጥቃስ ኣብዚ እዋን እዚ ኣሪጉ ዝነበረ ክፍልታቱ መሰረታዊ ጽገና ክግበረሉ እንከሎ ንኣገልግሎት ፋርማሲ ላቦራቶሪ መምሃሪ ክፍሊ ናይ ካርድ ክፍልን ክፍሊ መጥባሕትን ዘገልግል ሓድሽ ህንፃ ከም ተሰርሐሉ ገሊጻ። ኣማሕዳሪ ሆስፒታል ብርሃን ዓይኒ ማይ ተመናይ ኣቶ ደበሳይ ሓየሎም ንኤሪና ብዛሃቦ ሓበሬታ እቲ ሆስፒታል ኣብዚ እዋን እዚ እኹል መሳርሕን ዓቕሚ ሞያውያንን ተዋዲድሉ ንስራሕ ምቹእ ኮይኑ ከም ዘሎ ብምጥቃስ ህዝቢ ብጥንቃቐን ጽሬትን ክጥቀመሉ ኣዘኻኺሩ። ሞያውያን ሕክምና ዓይኒ ኣቶ ወሃብ ዓብደልቃድርን ነርስ ለተኺዳን በርህን ብጊዶም ኣብ ዝሃቦ ርእቶ እቲ ሆስፒታል ቅድሚ ምሕዳሱን ምስፍሑን ንስራሕ ምቹእ ስለ ዘይነበረ ይጽገሙ ምንባሮም ብምዝካር ተገይሩሉ ዘሎ ናይ ምሕዳስን ምውሳኽ ሓደሽቲ ክፍልታት ስራሕን ዝበለጸ ኣገልግሎት ክህቡ ደራኺ ኮይኑ ከም ዘሎ ብምምልካት ንተገልገልቲ እውን ምቹእ ባይታ ከም ዝፈጥረሎም ዘለዎም ጽኑዕ እምነት ገሊጾም። እቲ ናይ ምምራቕ ስነ ስርዓት ጉጅለ ባህሊ ስብሪት ብዘቕረበቶ መሰናዶ ደሚቑ ነይሩ።